ግብረ ራዕዲ ሕወሓት ህዝቢ ትግራይ ቀሲኑ ንከይሓድር ዝተፈራረዩ ራዕድታት ብምግዋሕ ብስግኣት ንክነብር ገይርዎ እዩ ክብሉ ምስ ፋና ብሮድካስት ኮርፖሬት ፃንሒት ዝገበሩ ኣብ ምምሕዳር ከተማ ኣዲስ ኣበባ ቢሮ ልምዓት ስራሕቲ ኢንተርፕራይዝን ኢንዱስትሪን ሓላፊ ዘፈር ቤት ዕዮ ልምዓት ምምሕዳር ኣይታስመሮም ብርሃነ ገሊፆም ቅድሚቲ ኩናት እውን ሓደ ሻዕ መኸተ ይብሉ ሓደ ሻዕ ገለ ይብሉ እቲ ህዝቢ ሰላምን ራህዋን ከይረክብ ኣብ ሲድ ሜንታሊቲ ተኸቢብካ ኣለኻ ከምዚ ኮንካ ፌደራል መንግስቲ ከምዚ ክገብር ደልዩ ከምዚ ክገብረካ ክወረካ እናበሉ ምስ ዙርያኡ ዘሎ ህዝቢ ብጥርጣራ ዓይኒ ክነብር ብስግኣት ክነብር እዮም ገይሮምዎ ድሕሪ ብቀጥታ ናይ ሰሜን እዚ ምጥቃዕ ከዓ ናብ ቀጥተኛ ኩናት ምስተኣተወ ኩናት ብባህር እዩ ኣውዳማ እዩ ሰብ ይበልዕ ንብረት ይበልዕ ገለ ይብል እሱ ፀገም ክበፅሖ ገይሮም ኣለው ቀፂሉ እውን ሂማኒታሪያን ሲዝፋየር ተባሂሉ ፌደራል መንግስቲ ሓዲጉ ምስ ወፀ እውን ሓዲጎም ስራሖም ኣይቀፀሉን ናብ ወረራ እዮም መፅኦም ካልኣይ ኩናት እዮም ጀሚሮም ማለት እዩ ሶ እዚ ኩሉ ፀገም መበገሲኡን መበቀሊኡን ናይ ቲፒኤልኤፍ ኣነ ብዝብለኩም መንገዲ ኣነ ከም ዝብለኩም ኣነ ገባራይ ሓዳጋይ ኮይነ ተዘይመሪሐ ዝዓዲ ክትበታተን ኣለዋ ኢሉ ተላዒሉ ብዝሓዞ ፖለቲካዊ ፕሮግራምን ብዝሓዞ ኣጀንዳን እዩ ህዝቢ ትግራይ መከራ ዝበልዕ ዘሎ ማለት እዩ ግብረ ራዕዲ ሕወሓት ኣብ ስልጣን ኣብ ዝነበረሎም ዓመታት ንህዝቢ ትግራይ ዋላ ሓንቲ ዝረብሐሉ ነገር የለን ዝበሉ ኣይታስመሮም ብኣንጻሩ ኣፀጋሚ ዝኾነ ናብራ ንክነብሩ ገይርዎም እዩ እዚ ከይኣኸሎ መንኣሰይ ትግራይ ኣብ ዘይርባሐሉ ኩናት ብምስታፍ ዋጋ እዩ ዘኽፍሎ ዘሎ እዚ ኩነታት መላ ህዝቢ ትግራይ በቃ ክብሎ ይግባእ ኢሎም ንሰለስተ ዓመት ተደጋጋሚ ተኸቢብካ ኣለኻ ክወሩካ እዮም ከምዚ ክገብሩ ከ እዮም ከምዚ ክገብሩ ከ እዮም ተባሂሉ ዝተሰርሐ ፕሮፓጋንዳ ስለ ዝነበረ እቲ ህዝቢ ተደናጊሩሎም ኣሎ ፅባሕ ድሕር ፅባሕ ግን ክሓትት እዩ ሎሚ እውን ምሕታት ጀሚሩ ኣሎ ህዝቢ እንታይ ኢና ንገብር ዘለና ዋ ናይዚ ቀረባ እንዶ ነልዕ ኣሎ ኣብ ክወሩ ኣብ ኣምሓራን ኣፋርን ኣበይድኦም በፂሖም ነይሮ ሕዘበኦም ዘለዉ እንታይ እዮም ከሲቦም እንታይ እምነት ህዝቢ ትግራይ ኣምፅኦም ኣሎ እታ ንሳቶም ዝተለምዋ ህዝቢ ምስ ህዝቢ ብምግጫውቶ ኮይኑ ህዝቢ ኣምሓራን ህዝቢ ትግራይን ህዝቢ ትግራይን ህዝቢ ኣፋርን ዝበለፀ ኣጋጭዮምዎ ኣለው ብቲ ህዝቢ ሹም ስለ ዝኾነ ዝንቀሳቀሱ ዝገበርዎ እኩይ ተግባራት ጠቕላላ ህዝቢ ትግራይ ከም ዝገበሮ ተገይሩ እዩ ዝንገር ዘሎ ማለት እዩ ሶ ንሳቶም ዕላማ ኣለዎም ማለት እዩ ተኮይኑሎም እዛ ዓዲ ገበርቲ ሓደ ክቲ ኮይኖም ክመርሑ ተዘይኮይኑሎም ከዓ ዝዓዲ በታቲኖም ትግራይ ትበሃል ዓዲ ንበይና ሒዞም ክወፁ እዮም ዝደልዩ ዘለዉ ስለዚ ንሱ ንምግባር ከዓ ትግራዋይ ምስቲ ካሊእ ህዝቢ ከይነብር ከይስማማዕ ክገብሩ ኣለዎም ማለት እዩ ስለዚ ንሱ እዮም ዝገብሩ ዘለዉ ምንም ህዝቢ ትግራይ ዝተረብሖ ነገር ስለዘ የለ ምዚኦም ሓይሊ እዚኣቶም ናይ ጥፋኣቶም ግዛዕመ ማለት መተኣናገድያስ ክኸውን የብሉን ዝብል እምነት እዩ ዘለኒ ኣብዚ ሕዚ እዋን ኢትዮጵያ ኣጋጢምዋ ካብ ዘሎ ፀገም ንምንጋፍ ኩሉ ህዝቢ ኢትዮጵያ ኣብ መርብራብ ይርከብ ሰላምን ድሕንነትን እዛ ሃገር ንምርጋፅን ዝሐሸ ምህዳር ዲሞክራሲ ኣብ ምፍጣርን ውሕስትን ብቁጠባ ዝማዕበለት ኢትዮጵያ ኣብ ምህናፅ ዝግበር ዘሎ ምንቅስቓስ ዝተሳተፉ ተጋሩ ቁፅሮም ዘይነዓቕ እዩ ዝበሉ ኣይተ ኣስመሮም እዚ ሕዚ ጀሚሮምዎ ዘለዉ ምንቅስቓስ ኣጠናኺሮም ንክቕፅልሉ ፀዊዖም ብምንም መልክዑ ኢትዮጵያዊነት ምሽናፈ ይከኣል እቲ መከራ ከንውዕዎ እቲ ዲስትራክሽን ከብዝዕዎ ተዘይኮይኑ ኢትዮጵያዊነት ክስዕሩ ዝኽእሉሉ ኩነታት ኣይህልውን ትግራዋይ ከዓ ረብሓኡ ዘሎ ኣብ ኢትዮጵያ እዩ ምስ ኢትዮጵያውያን ኣሕዋቱ እዩ ረብሓኡ ዘሎ ዋ ኣብ መላእ ዓዲ ኢትዮጵያ ክንደይ ትግራዋይ ድዩ ዘሎ ኣዲስ ኣበባ ክንደይ ኣሎ ኒርሊ 1,000,000 ዝኸውን ትግራይ ከሎ እዩ ኣብ መላ ኢትዮጵያ እኮ እዩ ተበቲኑ ትግራዋይ ይሰርሕ ዘሎ ዝነብር ዘሎ ስለዚ ይኣኽለካ ክበሃል ኣለዎ ዝጉጅለዚ ናይ ዝጉጅለዚ መጋበርያ ክኸውን የብሉን መንእሰይ ትግራዋይ ብሰላም ኢዱ ክህብ ኣለዎ ክዋጋእ እውን የብሉን እስካብ ሕዚ ዝተወደአ ይኣክል እስካብ ሕዚ ዝዓነወ ይኣክል
ብዝብል እዞም ሓይልታት እዚኣቶም ናብ ሕጊ ክቐርቡ ክገብሩ ኣለዎ። ናብ ሕጊ ይቕረቡ፣ ብሕጊ ይዳነ እዩ ሰው ከምኡ እዩ ክገብር ዘለዎ ዝብል መልእኽቲ እዩ ዘለኒ። ትግራዋይ ጠጠው ኢሉ ከምቲ ዓንቲ ወይ ዝበልክዎ መሊሱ መላሊሱ ክሓስብ ኣናላይዝ ክገብር ጀጅ ክገብር ኣለዎ። ኩሉ ኣብ መላእ ዓለም ዘሎ ትግራዋይ እንታይ ኢና ንኸውን ዘለና፣ ናበይ ኢና ንምርሕ ዘለና፣ ናበይ ኢና ንኸይድ ዘለና ዝብል ብደንብ ክርኢ ኣለዎ ዝብል እምነት እዩ ዘለኒ። ስለዚ እስካብ ሕዚ ዝበፅሐና ጉድኣት ይኣክል ደጊም ዘሎ ተነኣሰ ሚኒማይዝ ንግበሮ፣ ተኽኢልና ነትርፎ ተዘይክኢልና ንሕፅሮ።